ሰላም ሰላም ንዓኹም ይኹን ዝኸበርክንን ዝኸበርኩምን። ከምቲ ልሙድ ወትሪ ብላይፍ ዝቐርበልኩም ወይ ከዓ ዘቕርበልኩም መደብ ነቕርበልኩም ምስ ተሓጋዚ ኮይንና። ሕጂ ከላይ ተወሳኺ ብዓምዲ ጥዕና መፂና ወይ ከዓ ቀሪብና ኣለና። ንቱብና ርእይቶ ኮነ ሓሳብ ካልእ ኩሉ ኣዚና ኢና ነመስግን። ሕጂ ኸዓ ደጊምና ርእይቶ ወይ ከዓ ሓሳብ ኣብ ዓምዲ ጥዕና ኮይኑ ካብ ዘንበብናዮ ምስ ሓደ ሓወይ ወይ ከዓ ዓርከይ መሳርሕተይ ኮይና ኢና ከነቕርበልኩም። ንሱ ከዓ ከመይ ጌርካ ሕማም ሽኮር ንዘለዎም ወይ ከዓ ንዘለካ ንዝህልወካ ከመይ ጌርካ እንታይ ዓይነት ብሉፅ ዝኾነ መግብታት ክትወስድ ከም ዘለካ ኢና ብሓባር ክንርኢ። ሕጂ ድማ ደጊምና ናብኡ ከነብለኩም ኢና። ክቕርበልኩም እየ። ጽን ኢልኩም ክትሰምዑኒ ዕድመ እዩ ወይ ከዓ ዕድሜና እዩ ማለት እዩ። ስለዚ ንኺድ ብሓባር። እዚ ወድሓንኩም። ሕማም ሽኮር ንዘለዎም ወይ ከዓ ንዘለና ሰባት ከመይ ጌርና ዝበለፁ መግብታት ክንወስዶም ከም ንኽእል ወይ ከዓ እንታይ ዓይነት መግብታት ዝበለፁ ወይ ከዓ ደሓን ዝኾነ መግቢ ክሕግዘና ዝኽእል ክንወስድ ከም ንኽእል ካብ ዘንበብናዮ መንጭ ከዓ ሄልዝ ኤንድ ላይን ዓምዲ ጥዕና ኮይኑ ማለት እዩ። ክቕርበልኩም እየ። ብጽሞና ተኸታተሉ። ካርቦሃይድሬት ሓያል ዝህብ መግቢ ኮይኑ ኣብ መስርሕ ምሕቃቕ መግቢ ተሰባቢሩ ዋህዮታትና ክጥቀሙሉ ናብ ዝኽእሉ ናይ መወዳእታ ደረጃ ማለት ናብ ግሉኮዝ ተዳቒቑ ንስራሕ ድሉው ይኸውን። ኢንሱሊን ድማ ንቡር ዓቐን ሽኮር ግሉኮዝ ኣብ ደም ዝሕሉ ካብ ቆስጠ ወይ ከዓ ፓንክሪያስ ዝተባህለ ጽኪ ዝምንጩ ነዝዒ ሆርሞን እዩ። ቆስጠ ጥዕና ምስ ዘይህልዋ ነዝዒ ኢንሱሊን ሆርሞን ይሰናኸል እሞ ኣብ ደም ዝህሉ ግሉኮዝ ተቓጺሉ ኣብ ጥቕሚ ዋህዮታት ኣይውዕልን። ስለዚ እቲ ዝግባእ ሓያል ሙቐትን ኣይረክብን። ዓቐን ግሉኮዝ ወይ ከዓ ሽኮር ኣብ ደም ካብ ንቡር ወጻኢ ይኸውን፣ ሕማም ሽኮር ድማ ይገሃድ። ሓደ ሕማም ሽኮር ዘለዎ ሰብ ብማእከላይ ገምጋም ካብ 1200 ክሳብ 2400 ኪሎ ካሎሪ ኣብ መዓልቲ ክረክብ ኣለዎ። እዚ ምስ ጾታን ግዝፍን ኣካላት ይፈላለ እኳ እንተኾነ፣ ትረክቦ ኢልካ ብዙሕ ምምጋብ ንጥዕናኻ መሊሱ ከም ዝጎድእ ምስትብሃል የድሊ። ሕማም ሽኮር ንዘለዎም ሰባት እቶም ዝበለጹ መግብታት ድማ ከምዞም ዝስዕቡ ሓደ ብሓደ ክንሪኦም ኢና ማለት እዩ። ቀዳማይ ክንወስድ ኢና ስገም። ስገም ብዝተጨጨፈ ወይ ከዓ ዝተጸጸየ ስገም ዝተዳለወ ከም ስብቆ ምምጋብ ኣብ ደም ዘሎ መጠን ሽኮር ብ70 ሚእታዊት ናይ ምጉዳል ተኽእሎ ከም ዘለዎ መጽናዕትታት የረጋግጹ። ስገም ብጽሕጊ ወይ ከዓ ፊብረ ካብ ዝሃብተሙ ዓይነት ኣእኻል ሓደ ብምዃኑ መጠን ሽኮር ኣብ ደም ንነዊሕ ሰዓታት ጎዲሉ ንኽጸንሕ ይሕግዝ። ካልኣይ፣ ጥረታት ባልደንጓን ዓተርን ዝኣመሰሉ ጥረታት ልዑል ትሕዝቶ ጽሕጊ ኣለዎም። እዞም ጥረታት እኹል ትሕዝቶ ፕሮቲን ዘለዎም ብምዃኖም እውን መጠን ሽኮር ኣብ ደም ብተዛማዲ ሓልዩ ቀልጢፉ ጥሜት ከም ዘይስምዓና፣ ሓለፍ ከም ዘይብልና ወይ ከዓ ክህልወና ከም ዘይብልና ይሕግዘና ማለት እዩ። እንቋቑሖ። ብመጠኑ እንቋቑሖ ልዑል ፕሮቲን ስለ ዘለዎ ሕማም ሽኮር ዘለዎም ሰባት ብመጠኑ ክወስድዎ ምስ ዝኽእል ቀልጢፉ ጥሜት ከም ዘይስምዖ ይገብር። ዓሳ። ሕማም ሽኮር ዘስዕቦ ቀንዲ ጸገም ሕማም ልቢ እዩ። ዓሳ ምምጋብ ኣብ ክልተ ሰሙን ሓንሳብ እውን እንተኾነ ብዝተፈላለየ ዓይነት ጸገም ናይ ልቢ ክጥቃዕ ንዘለዎ ተኽእሎ ብ40 ሚእታዊት ከም ዝጎድል ይገብሮ። ስለዚ ሕማም ሽኮር ዘለዎም ሰባት ዝበለጸ ጥዕና ክረኽቡ ዓሳ ምምጋብ ከዘውትሩ ተመራጺ ከም ዝኾነ ክኢላታት ስነ መግቢ ወይ ከዓ ምሁራን የስምሩሉ። ዘይቲ ኣውሊዕ ወይ ከዓ ኦሊቫ ማለት እዩ፣ ወይ ከዓ ፍረ ኣውሊዕ ወይ ከዓ ዘይቲ ኣውሊዕ ምምጋብ። ዘይቲ ኣውሊዕ ጸረ ምቅጻል፣ ኣንቲ ኢንፍላማቶሪ ባህሪ ዘለዎም፣ ስለዚ ንሕማም ሽኮር ልቢ ናይ ምቅላስ ጠባይ ወይ ከዓ ምቁጽጻር ኣለዎ። ምቁር ድንሽ። ምቁር ድንሽ ብጽሕጊ ዝሃብተመ ዓይነት መግቢ እዩ። ኮለስትሮል ኣብ ምጉዳል፣ ምሕቃቕ መግቢ ብንጥፈት ንምክያድን ይሕግዝ። ብካርቦሃይድሬት ወይ ከዓ፣ ይቕሬታ፣ ብካሮቲኖይድ ዝሃብተመ ብምዃኑ፣ ካሮቲኖይድ ዝበሃል ብምዃኑ ድማ ሰብነትና ንኢንሱሊን ብቕጽበት ግብረ መልሲ ኢንሱሊን ሪስፖንድ ንምግባር የኽእሎ። ኣብ ክንዲ ድንሽ፣ ምቁር ድንሽ ዘለዎ መግቢ ምብላዕ ኣብ ደም ዝህሉ መጠን ሽኮር ብ30 ሚእታዊት ንኸይድይብ ይሕግዘና። ስለዚ ናይ ሎማዓንቲ ዝነበረ ርእይቶና ወይ ከዓ መደብና ነዚ ይመስል ነይሩ። እንተፈቲኹሞ ላይክ፣ እንተደሊኹም ሼር፣ ኣብ መጨረሽታ ግን ሳብስክራይብ፣ ዝተፈላለየ ወይ ርእይቶ ወይ ከዓ መደብ ክቐርበልኩም ወይ ከዓ ክመፀኩም መታን ካብ MTV ሳብስክራይብ ግበሩ ኢኹም። ብዝኾነ እዚ መስል ነይሩ። ሎማዓንቲ ንሕማም ሽኮር ዘለዎም ሰባት ዝበለፀ መግቢ እንታይ ዓይነት ሓጋዚ ምዃኑ ብንእስ ዝበለ ፅሟቕ ካብ ዓምዲ ጥዕና ዝቐረብናዮ እዩ። ምንጩ ድማ ሄልዝ ላይን እዩ። ስለዚ ጽን ኢልኩም ክትከታተሉና ስለ ዝጸናሕኩም ኣዚና ኢና ነመስግን። እዚ ቻነል MTV ኣብ መጨረሽታ ሳብስክራይብ ኣይትረስዑ ኢኹም። እዚ ወደሓንኩም። Thank you. Bye bye.